ሰላም ክቡራት ተዓዘብቲ ኢንድለስ ቮካዳሚ ዩቲዩብ ቻነል፣ ከመይ ኣለኹም? ኣብዚ ግዜ እዚ AI ወይ ሰብ ስርሖ ብልሒ ኢልና ንፅውዖ ዳርጋ ኣብ ነፍሲ ወከፍ ምንቅስቓሳትና ወይ ስራሕና ከይተላዕለ ዘይውዕል ዓውዲ ኮይኑ ኣሎ። ኣርቲፊሻል ኢንተለጀንስ ወይ ሰብ ሰርሖ ብልሒ ግን እንታይ እዩ? ኣብ ናይ ሎሚ መደበይ ብሓፂርን ገላፅን መገዲ ብዛዕባ AI ሒዘልኩም መፂአ ኣለኹ። ኣርቲፊሻል ኢንተለጀንስ ወይ AI ክበሃል ከሎ ንኮምፒውተር ወይ ብኮምፒውተር ንቆፃፀሮም ሮቦት ወይ ሶፍትዌር ብተመሳሳሊ ከም ሰብ ብብልሒ ክሓስብን ከተግብርን ምግባር ማለት እዩ። ኣርቲፊሻል ኢንተለጀንስ ወይ AI ወዲ ሰብ ከመይ ከም ዝሓስብን ደቂ ሰባት ንሓደ ፀገም ወይ ብድሆ ንምፍታሕ ኣብ ዝፅዕርሉ እዋን ብኸመይ ይመሃሩን ይውስኑን ከመይ ይሰርሑን ብምፅናዕ ድሕሪኡ ውፅኢት ናይቲ መፅናዕቲ ከም መሰረት ናይ ምምዕባል በሊሕ ሶፍትዌርን ስርዓታትን ብምጥቃም ዝፍፀም እዩ። ኣርቲፊሻል ኢንተለጀንስ ክብገስ ከሎ ንሓይሊ ስርዓተ ኮምፒውተር ብምምዝማዝ ሓንቲ ማሽን ከምቲ ደቂ ሰባት ዝገብርዎ ክትሓስብን ክትመላለስን ወይ ክትውስንን ትኽእል ድያ ዝብል ሕቶ ብምልዓል ዝጀመረ እዩ። ስለዚ ድማ ምዕባለ AI ኣብ ደቂ ሰባት ንረኽቦን ንርእዮምን ልዑል ብልሒ ኣብ ማሽናት ወይ ሶፍትዌራት ተመሳሳሊ ብልሒ ንምፍጣር ብዝብል ሓሳብ እዩ ጀሚሩ። ሓደ ካብቲ ቀንዲ ዕላማታት ናይ AI ኤክስፐርት ኤንድ ኢንተለጀንስ ሲስተምስ ምፍጣር እዩ። ኤክስፐርት ሲስተምስ ክበሃል ከሎ ድማ ናይ ምምሃርን ምርዳእን ፍሉይ ብልሒ ዘለዎም ምስ ተጠቃሚ ድማ ፅቡቕ ምርዳእ ክገብሩ ዝኽእሉ መሳርሕታት ወይ ምዕባለታት ክትሰርሕ ወይ ክተማዕብል ምኽኣል እዩ። ከምኡ ድማ ኣብ ማሽናት ብልሒ ደቂ ሰባት ብምትግባር ከም ደቂ ሰባት ዝርድኡን ዝሓስቡን ዝመሃሩን ዝመላለሱን ስርዓት ምፍጣር እዩ። ኣብዚ ግዜ እዚ ዝተፈላለየ ሓበሬታ ብቐሊል መገዲ ክንረክብ ንኽእል እኳ እንተኾንና፣ እዚ ግን ዘይምቹእ ወይ ዘይተደልየ ባህርያት እውን ኣለዎ። እቲ ቀዳማይ ንረኽቦ ሓበሬታ ኣዝዩ ብዙሕን ኣብ ዝተወሰነ ግዜ ንኹሉ ክትበፅሖ ትኽእልን ኣይኮነን። ካልኣይ ንረኽቦ ሓበሬታ ፅቡቕ ውደባ ወይ ፅቡቕ ቅርፂ ዘለዎ ኣይኮነን። ካልእ ድማ እቲ ንረኽቦ ሓበሬታ ብቐጻሊ እናተቐያየረ ወይ ኣፕዴት እናኾነ ዝኸይድ እዩ። ስለዚ ድማ እዩ AI ኣገዳሲ ዝኸውን ማለት እዩ። AI ነቲ ሓበሬታ ወይ ፍልጠት ብብቕዓት ብከም ዝቕፅል ኣገባብ ንምውዳብን ንምጥቃምን ዝሕግዝ መገዲ እዩ። ካብ ዝተፈላለየ መርበባት ወይ መወከሲታት ዝረኸቦ ሓበሬታ ሓደ ውዱእ ቅርፂ ብምትሓዝ ንተጠቃሚ ብዝቐለለ መገዲ የቕርብ። ቀፂለ ድማ AI ኣበይ ንጥቀመሉ ብቐሊል ክርዱና ዝኽእሉ ኣብነታት ክጠቅስ እየ። ገለ ካብቲ AI ንጥቀመሉ ንኽንጠቅስ፣ ምልላይ ዘረባ ወይ ስፒች ሪኮግኒሽን ንብሎ ኣሎ። ገለ በላሕቲ ስርዓታት ወይ ሲስተምስ ነቲ ቋንቋ ብመንፅር ሓረጋትን ትርጉሙን ክሰምዑን ክርድኡን ዓቕሚ ኣለዎም። ሓደ ሰብ ክዛረብ ከሎ ዝተፈላለየ ላህጃታት፣ ቃላት፣ ረባሺ ድምፅን ካልእን ክገብር ከሎ እቲ AI ብቐሊሉ ክርድኦን ናቱ ግብረ መልሲ ድማ ክህብን ይኽእል። ካልኣይ ድማ ብኢድ ዝተፃሕፈ ፅሑፍ ወይ ናይ ኢድ ፅሑፍ ምልላይ ወይ ምርዳእ፣ ሃንድ ራይቲንግ ሪኮግኒሽን። ናይ ኢድ ፅሑፍ ዘለሊ ሶፍትዌር ወይ ኣፕሊኬሽን ነቲ ፅሑፍ ኣብ ወረቐት ብብርዒ ወይ ኣብ ስክሪን ዝተፃሕፈ የንብብ። ቅርፅታት ናይቶም ፊደላት ኣለልዩ ናብ ምእራም ወይ ኤዲታብል ክኸውን ዝኽእል ፅሑፍ ክቕይሮ እውን ንኽእል። ከምኡ ድማ ኢንቴሊጀንት ሮቦትስ፣ በላሕቲ ሮቦታት ኣለውና። ኣብዚ ግዜ እዚ እዞም ኢንቴሊጀንት ሮቦትስ ዳርጋ ንመብዛሕትኡ ነቲ ብደቂ ሰባት ዝግበር ዝነበረ ስራሓት ኣብ ምዕማም በቒዖም ኣለዉ። ሮቦታት ነቲ ሓደ ሰብ ዝኾነ ሰብ ዝወሃቦ ዕማም ክዓሙ ወይ ክፍጽሙ ይኽእሉ። ካብቲ ሓቀኛ ዓለም ዝረኸብዎ ከም ብርሃን፣ ሙቐት፣ ምንቅስቓስን ጸቕጥን ዝኣመሰሉ ናይ ፊዚካላዊ መረዳእታዊ ሓበሬታ ንምፍላጥ ዝሕግዙ ሰንሰራት ከ ኣለዎም። ምዕቡላት ፕሮሰሰራት፣ ብዙሓት ሰንሰራትን ዓቢ ሚሞሪን ዘለዎም ኮይኖም፣ ብተወሳኺ ካብ ጌጋታቶም ናይ ምምሃር ዓቕሚ ዘለዎም ኮይኖም ከኣ ኣብዚ ሓድሽ ሃዋህው ክላመዱን ክመሃሩን ይኽእሉ ማለት እዩ። ከምዚ ቀዲመ ዝጠቐስክዎ እውን ናይ ኤክስፐርት ሲስተምስ ኣለውና። ገለ ኣፕሊኬሽናት ኣለዉ ንማሽን ሶፍትዌርን ፍሉይ ሓበሬታን ብምውሃድ ንተጠቀምቲ መብርህን ምኽርን ክህቡ ዝኽእሉ። ከምኡ እውን ናይ ቪዥን ሲስተምስ እንብሎም ኣለውና። እዞም ስርዓታት ወይ ሲስተምስ ድማ ኣብ ኮምፒውተር ዝርከቡ ስእላዊ ሓበሬታ ይትርጉሙን ይርድኡን። ንኣብነት ሓንቲ ናይ ስለያ ነፋሪት ስእልታት ትስእል እሞ እዞም ስእልታት ናይ ቦታ ሓበሬታ ወይ ካርታ ክኸውን ይኽእል። ነቲ ከባቢ ንምፍላጥ ድማ ይጠቕሙኻ። ኣብ ሕክምና እውን ሓካይም ወይ ክኢላታት ናይ ሕክምና ነቲ ሕሙም ንምፍላጥ ናይ ክሊኒካዊ ሓበሬታታት ብAI ዝተሓገዘ ስርዓት ይጥቀሙ። ፖሊስ እውን በቲ ዝተሰርሐ ወይ ዝተዓቀበ ስእሊ ናይ ገበነኛ ከለሊ ዝኽእል ናይ ኮምፒውተር ሶፍትዌርን ካልእን ክጥቀም ይኽእል ማለት እዩ። ከምኡ እውን ምስ ናቹራል ላንጉጅ ፕሮሰሲንግ ወይ ድማ ተፈጥራዊ ቋንቋ ክረዳዳእ ዝኽእል ናይ ኮምፒውተር ሲስተም ክስራሕ ይከኣል እዩ። ኣብ ጌሚንግ ድማ ኣሎ። ኣብ ጌሚንግ ኣብ ከም ቸዝ፣ ፖከር፣ ቲክቶክ 2 ወዘተ ዝኣመሰሉ ስትራተጂካዊ ዝኾኑ ፀዋታታት ዓብዪ ተራ ይፃወት። እዚ ማሽን ፍልጠት ዝተመስረተ ብዙሕ ቁፅሪ ዘለዎም ቦታታት ክሓስብን ዘድሊ ግብረ መልሲ ክህብን ዘኽእሎ ዓይነት ሲስተም ኣለዎ። ስለዚ ንሕጂ እቲ ዝርዝር ናይ ኣፕሊኬሽን ናይ AI ዘርዚርካ እውን ዝውዳእ ኣይኮነን። ገለገለ ቀለልቲ ኣብነታት ድማ በብዓውዱ ሓደ ሓደ ኣብነታት ሕጂ ክውስኽ እየ ማለት እዩ። ዝርዝር ኣብ ቀጻሊ ንሪኦ ክኸውን እዩ። እዚ እቲ ሕጂ ቀዳመይቲ ንሪኣ ምስ ናቹራል ላንጉጅ ፕሮሰሲንግ ዝኸዛረበላ ዝጸናሕኩ ምስ ኣተሓዝ ዘለዋ ኣፕሊኬሽን ቻት GPT ትበሃል ኣፕሊኬሽን እያ። ቻት GPT ናይ ጽሕፈት ወይ ብጽሕፈት ወይ ብድምፂ ዝሰርሕ ዓይነት ኣፕሊኬሽን ኮይኑ ንትምህርቲ፣ ኮዲንግ፣ ጽሕፈትን ካልእ ዝተፈላለዩ ሓበሬታን ምስ እንደሊ ንጥቀመሉ። እዚ ኣፕሊኬሽን እዚ ኣብ ሞባይልና ክንጥቀመሉ ንኽእል ኢና፣ ኣብ ኮምፒውተር ወይ ኣብ ላፕቶፕና እውን ክንጥቀመሉ ንኽእል ኢና። ብኩሉ ቨርዥን እዩ ዝዳሎ። ሶ ተመራፂ ዓይነት ኣፕሊኬሽን እዩ ማለት እዩ። ካልኦት እውን ተመሳሳሊ ኣፕሊኬሽናት ኣለውና፣ ላይክ ጉግል ኣሲስታንት፣ ግራመርሊ፣ ዲፕ ትራንስሌተርን ካልእን ቋንቋ ንምቕያር ወይ እውን ምስ ግራመር ዝተሓሓዝ ስራሓት ዝሰርሑልና ብቮይስ ክኾን ይኽእል ብቴክስት ዝሰርሑ ዓይነት ኣፕሊኬሽናት ኣለውና፣ ምስ AI ዝተተሓሓዙ ኣፕሊኬሽንስ ናይ AI ማለት እዩ። ካልኣይ ድማ ምስ ኢሜጅ ኤንድ ቪድዮ ፕሮሰሲንግ ዝተተሓሓዘ ስራሓት ዝሰርሑልና ናይ AI ፍርያት ኣለውና። ሓደ ካብኦም ኣዶበ ፋየርሊ ዝበሃል ካብ ጽሑፍ ወይ ቴክስት ኢሜጅ ወይ ድማ ስእሊ ንምስራሕ ዝጠቕመና ዓይነት ኣፕሊኬሽን እዩ። ካልእ ፌስ ኣፕ፣ ራንዌይ ML ወይ ማሽን ለርኒንግ ዝበሃሉ ከም ናይ AI ፍርያት ኮይኖም ናይ ቪድዮ ኣርትዖትን ግሪን ስክሪን ሪሞቫልን ዝጠቕሙና ዓይነት ኣፕሊኬሽን ኣለውና። ዝርዝር ኣብ ቀጻሊ ሓደ ብሓደ እንዳርኣዮም ክንከይድ ኢና ማለት እዩ። ኣቐዲመ ክጠቕሶም ዝጸናሕኩ ገለ ካብቶም ኣፕሊኬሽንስ ናይ AI ኣብ ሶፍትዌር ኮይኖም ኣብ ሃርድዌር ድማ ላይክ ተስላ ኣውቶ ፓይሎት፣ ናይ ተስላ ፍርያት መካይን ሰብ ኣልቦ መኪና ንብለን፣ ኣንፈተን ወይ ኣንፈት ንምሕባር ናይ AI ኣፕሊኬሽን እየን ዝጥቀማ። ሮቦቲክስ፣ ዝተፈላለዩ ዓይነት ሮቦቲክስ ኣቐዲሞም እውን ተጠቒሱ ጸኒሐ። እዚ ሮቦቲክስ ብፍርያት ናይ AI እዩ። ድሮንስ ኤንድ ሰርቬይላንስ፣ ዝተፈላለዩ ዓይነት ድሮናትን ናይ ሰርቬይላንስ መሳርሕታትን ፍርያት ወይ ውፅኢት ናይ AI እዮም። CCTV ካሜራታትን ካልእን ወይ CCTV ሲስተምስ ንብሎም ናይ AI ፍርያት እዮም ማለት እዩ። ሶ ስለዚ ኣብ ዝቕፅል መደብና ዝርዝር ኣብ ዝተወሰነ ስራሓት ዘተኮረ ናይ AI ፍርያትን ካልእን ሒዘልኩም ክቐርብ እየ። ንሎሚ ሒዝያ ዝቐረብኩም መደብ ኣብ AI ወይ AI እንታይ እዩ ትብል ሓፂር ሌላ ናይ AI ኣብዚ ወዲአ ኣለኹ። Thank you so much.